ቅድሚ ክንደኸ እየ ነይረ ካባኸ እውን ንገጅፍ ነይረ እየ። ገሪምኒ እንድዩ። ከምዚ ኢላ ሎሚ ምሳና ኮፍ ኢላ፣ ከምዚ ኢላ ወቂባ ክንሪኣ ከለና፣ ከምቲ ክንብለኩም ዝጸናሕና ደስ እንዳበለና እዩ። ኣብኣ ጀሚራ፣ እታ ድቂ ጀሚራ፣ እዚ ኩሉ ኩናት ናጽነት ዘምጸ ተጠኒሳ ኣላ። ብዛዕባ ሕማምካ፣ ብዛዕባ ዘሎ ዝገብረካ ዘሎ እቲ ቅልውላው ናይ ጥንሲ ገለገለ ኣይረኣየካን እዩ። እታ መንገዲ ረኺባ ከማን ተፈራርሐና እያ። ማማ ትብል ቃል ተእቲኽና። ኣብኡ እውን በሉየ፣ እታ በኹሪ ጓልኪ ሽዑ ኣብቲ ድሮ ናጽነት ከም ዝተወለደት ሰሚዐ ኣለኹ። ከመይ ነይሩ እቲ ኩነታት ኩሉ ኣጣሚርኪ ክትነግርና? ጓለይ በዚ ውጭጭ ትብል፣ ኣነ ተናዊጸ፣ እዚ ኩሉ ሰብ ብኣውቶቡስ ዝመጸ ምሳይ ኣሎ ደድሕረይ፣ እቲ ገዛውቲ ዕልል ይብል ስቕ ኢሉ። መደባትኩም እንታይ ድዩ ኣሮን ሓወይ? ማለት ኣገዳ ኣቢልኩም ዘይትነግሩና፣ ገዛ ቀይርኩም ዘይትብሉና? ካብ ኣቦኻን ካብ ኣዴኻን ዘይትረኽቦ ምንክብኻብ፣ ምእላይ እንዳተገብረልና ኸኣ ነቲ ገድሊ ከም ነፍቅሮ፣ ተቢዕና ከም ንጋደል። ዝተጠብሰት ደርሆ ካብኣ ገለ ክልተ ክፋላታ ምስ ሰናፍጭ ምስ ኣዋዘ ኣዳባሊቕካ ኣዚርካ 300 ፊት እናበልካ ሶፍት ቀርቡ። ኣሎ፣ መሊኡ ኣሎ። እዋይ ክፍኣት ግብሪ ሓራይ ቀጽሎ። ኩኪን እኮ ኣይኮነን ኢልኪ። ደሓን ጉዕ ፈሊጠ ኣለኹ። ተረዲኡኒ ኣሎ። ኖ፣ ኖ፣ በላይ ስለ ጸልኣ ኣነ በልዓት ትገጥ፣ ዋይ፣ ቀጽል። ትነውሕ ዶ ትዓቢ? ተመኩሮ ናይ እታ ሰበይቲ ዓቢዳ። ደሓን ምስ ዓበና ንርከበሉ። ኣነ ዝጸልኣ መግቢ፣ እዚ ክስታይ ጸብሒ ግን ዱባ እየ ዝጸልእ። ይመስል። ኣጆኺ፣ ኣጆኺ። ኣትዕዮ! ጥዕና ኣቢኒ ኢላስ ኣስካላ ኣስካላ እንድያ ኢና ርእያ ወረታ። እዋ። ምስ ካልኦት ብዙሕ ጥዕና የብላን። ውይ፣ ክውሕጠት፣ ሕይኸት። ተውድቆ ኣላ። ኣምላኽ ኣውፂእካ። ኣይበሃልን። ኣይበሃልን ዋላ። ናይ ምፍራሕ ኣብ ርእሰይ ይእትየ፣ ግድን ከምኡ ክኸውን ኣለኒ። ጌና ከይረኣኹ እግሩ ምስ ረኣኹ እየ። ተሰሉስ ጠቕላላ ድዩ ትእትወሉ? ዋላ ንዓይ ምስ ገደፍኩ የስሕቐኒ። ምስ በልኮስ ከመይ ኢለ ብኡ ኣትየ ግን እንታይ ድብለሉ? እዚኣ ክትውዳኣ እንዲኽን ካልኣይቲ ኣላትና። እዚ ኸ ክንወዳደረሉ ኢኻ ኣምፂኻና? ስፒድ ጥራሕ እዩ። እዚ ኣጋጣሚስ ዋላ ህዝቢ እዩ ተበሲሩ ደሎ፣ ሰምሃር ሓፍተይ። ዝኾነ ሰብ እዩ ድሓተኒ። ብጣዕሚ፣ ምኽንያቱ ኣርቲስት ሲ፣ እወ። ንምዕደን ኢና፣ ዋላ ንመኽረን ኢና ከማን። ከየዳናግረክን። እዚ ሞያ ሲ። 15 ብርጭቆ ኣሎ። ሃበኒ ሓፍተይ፣ የሸግረኪ ኣሎ ድዩ እዚ ሂማን ሄር? ኣታ ሕጂ ኸኣ እዛ ዝምርዓው ዘለኹ ጓልሲ ጨጉሪ ስድራ እንዲዮም ኣምፂኦማ፣ ጨጉሪ ደይብላ በቃ ብሁማን ሄር ልብና ኣበባና። ንዓይ ከ ሃየርከኒ። ተቐርቂርኒ። ከምዚ ኣብ ፌርማታ እንድየ ዝገድፋ ኸ። ከምዚ ክትብለን ትደሊ መሶብ። ገና ሰምሃር ሓፍተይ ሲስ እያ ትብል ዘላ፣ እንድዒ ኣብ ጉዕ እንታይ እያ ክትብል፣ እሱ እዩ ዘሕርብተኒ ዘሎ። ሂማን ሄር ጨጉርኺ። ደሓን፣ ደቂ ኣንስትዮ እንድየን ብዛዕባ ጨጉሪ ዝፈልጣ። ዛግር ደቀምሓረ፣ ሽማንጉስ፣ ዓዜን፣ ድባርዋ፣ ባረንቱ፣ ኣቑርደት፣ ሰገነይቲ። ኣነ ደቀምሓረ፣ ዓዲ ዃላ፣ ሰንዓፈ፣ ጾሮና፣ ሰገነይቲ፣ ኣተከሌዛን ኣቑርደት። ሰንዓፈ ኸኣ ብጣዕሚ እየ ዝፈትወኩም፣ ረሲዐኩም ከይመስለኩም ኣብ ልበይ እንዲኹም ዘለኹም፣ ግን ውድድር ኮይኑኒ። ከምዚ ዝበልዎ እኳ የለን፣ ከምዚ ናብቲ ዓድታት ድኸድኩ ኮይኑ ተሰሚዕኒ ድኽም ኢለ። ኣሮኔ፣ ኣሮኔ፣ ኣቦኻን ኣዴኻን፣ ተባኢሶም፣ ተባኢሶም ካራ ካራ ጉራዴ ጉራዴ ሒዞም ሒዞም ክተዕርቐኒ ዝነበረት። ገርመትኒ ተረፈት ማዕረ ክንድዚ ሲ፣ እንድዒ ኣብ ልቢ ህድሞና ጥራሕ፣ ኣብ ልቢ ኩሉ ኤርትራዊ እንዲና ዘለና። እያ፣ ትኽክል ግን እንዲ፣ ግን ክብረት ሃበልና። ኣብኡ ከለና ባጀት ጠቕሊልና ክንዓጹ ደሊና። ንስኽን ከኣ ወጻኢታት ክትገብራ ኣይደለናክን። ሃንዛ፣ ቅጫ፣ እቲ ዝበለጸ፣ ዝበለጸ ንጥዕና ዝኸውን፣ ነገር። ተፍሪ ቤት ስለ ዝኾነት ከኣ ብጣዕሚ እያ ተመሪጻ እታ ህድሞና።